سلام سلام تخاتلتي كميل لكم أنا إجزابير استمسكنهون دحنايه أبناي لما عنت مدبي نايود بالعتي كم حاتين زتررون زرقودون مقبتات حزالكم مسئل لخو مدبنا لايك بمقبار جمرو نزي channel حدش زخونكم سبات لايك شير سبسكرايب بمقبار ناي channelنا سدرا نختكونو بخبري حتت نا مدبي كعتو كاللخو عودات أبزحا جزي ناي صوتاوي ركب سنفت يقاطمم እዩ ቅድም ኢልና ናይ ጾታዊ ርክብ ስንፈት እንታይ እዩ ዝብል ነገር ክንሪና ሰለስተ ዓይነት ናይ ጾታዊ ርክብ ስንፈት ኣባወዳት ይፍጠሩ እዮም ካብዚኦም እቲ ዝዓበየ ናይ ብልዕቲ ደው ዘይምባል ጸገም እዩ ወላኳ ውሽጥኹም ናይ ጾታዊ ርክብ ድሌት እንተሃለወ ብልዕትኹም ደው ምባል ዝኣብየሉ ጸገም እዩ እቲ ኸልኣይ ድማ ገና ቅድሚ ናብ ርክብ ምእታውኩም ገና 5 ዓም እንዳሃለኹም ክኾን ይኽእል ገና ብልዕትኹም ናብታ ጓልን ስቴት ብልዕቲ ቅድሚ ምእታው ናይቲ ወዲ ዘእፍረ ናይ ምፍሳስ ወይ ከዓ ናብ ዕግበት ናይ ምብጻሕ ጸገም እዩ እቲ ሳልሳይ ድማ ዋላ እታ ጓልን ስቴቲ ኣብ ዝተፈላለየ ፓርት ናይ ሰውነትኩም ትሰዓምኩም ጥራሕ ነፍሳ ረኣይዋ ምንም ዓይነት ናይ ርክብ ድሌት ዘየርኢ ወዲ ዘለዎ ጸገም እዩ እቲ ሳልሳይ ድማ ማለት እዩ ኣብናይ ሎማዓንቲ መደበይ ንሪኦ መፍትሒ ሓሳባት ኣለው እዚ ንኣብዝሓ ወዳት ዘጋጥሞም ናይ ብልዕቲ ደው ዘይምባል ዋላ እኳ እንተበለ ንጾታዊ ርክብ ንነዊሕ እዋን ንምግባር ዘጸግሞም ዓይነት ናይ ጾታዊ ርክብ ስንፈት መፍትሒ ዝኾኑ ኣብ ቀረባና ንረኽቦም ምግብታት ክንርኢና ደቂ ኣንስትዮ እውን ነዚ መደብ ትከታተላ እንተሃሊኽን ንበዓል ገዛኽን ክጠቅም ስለዝኽእል ነዚ መደብ ተኸታቲልክን ናብ ተግባር ንኽተውዕልኦ ይሕብረልክን ናይ ወዲ ብልዕቲ ዘይለዓለሉ ምኽንያት እንታይ እዩ ዝብል ነገር ክንርኢን ከለና እቲ ቀዳማይን ዝዓበየን ምኽንያት ኮይኑ ንረኽቦ ኣብ ርእስና ዝፍጠር ጭንቀት እዩ ሓደ ሰብ ወይም በዓል ገዛኺ ኣብ ጭንቀት እንተሃልዩ ብልዕቱ ዘይክለዓለሉ ይኽእል እዩ ወይ ከዓ ናይ ዘይምልዓል ጸገም ከርኢ ይኽእል እዩ ዋላ እኳ ምንም ዓይነት ጭንቀት እንተዘይሃለወኩም ናብ ርክብ ክትኣቱን ከለኹም ብልዕትኩም ዘይክለዓለልኩም ይኽእል እዩ እዚ ምስ ምንታይ ዝተተሓዘ እዩ ዝብል ነገር ክንርኢ እንተለና ምስ ናይ ደምና ምዝውዋር ዝተተሓዘ ጸገም እዩ ስለዝኾነ ንደምና ምዝውዋር ዝሕግዙና ምግብታት ንብልዕትና ደው ንምባል ኣገደስቲ ምግብታት ኮይኖም ንረኽቦም ኢና ምግብታት ክንኣቱን ከለና እቲ ቀዳማይ ምግቢ ኮይኑ ንረኽቦ ጻዕዳ ሽጉርቲ እዩ ጻዕዳ ሽጉርቲ ከም ንፈልጦ ንብዙሓት ሕማማት ኣብ ገዛና ንጥቀመሉ መድሓኒት እዩ ብባህላዊ ሕክምና ብፍላይ ኣባና ኣብ ሓበሻ ህዝቢ ዝተለመደ እንታይ እዩ ጻዕዳ ሽጉርቲ ንብዙሓት ሕማማት ኣብ ገዛና ንጥቀመሉ ዓይነት መድሓኒት እዩ ምስ ናይ ጾታዊ ርክብ ስንፈት እንታይ የራኽቦ ዝብል ነገር ክንርኢ ከለና ኣወዳት ቴስቴስትሮን ዝበሃል ሆርሞን ኣብ ውሽጦም ከም ዘሎ ይፍለጥ እዩ ጻዕዳ ሽጉርቲ ብባህሪኡ ነዚ ሆርሞን እዚ ናይ ምውሳኽ ወይ ከዓ ስቲሙሌት ናይ ምግባር ዓቕሚ ስለ ዘለዎ ጾታዊ ርክብ ዘለኩም ድሌት ዘማሕሽን ጓል ኣንስተይቲ ክትርእዩ ከለኹም ብልዕትኹም ንኽለዓል ዝሕግዝ ዓይነት ምግቢ እዩ ጻዕዳ ሽጉርቲ ስለዝኾነ ጻዕዳ ሽጉርቲ ኣብዝሓ ግዜ ዝምገቦ ወዳት ኣብ ብልዕቶም ከባቢ ንዝርከብ ናይ ደም ምዝውዋር ብጣዕሚ ከመሓሾ ስለዝኽእል ኣብ ከባቢ ብልዕትና ስርዓቱ ዝሓለወ ናይ ደም ዝውውር ኣሎ ማለት ንብልዕትና ንኽለዓልን ተላዒሉ ንነዊሕ ሰዓት ንኽጸንሕ ዝሕግዝ ዓይነት ምግቢ እዩ ማለት እዩ ንደቂ ኣንስትዮ እውን ጻዕዳ ሽጉርቲ ናይ ባዕሉ ዝኾነ ጥቕሚ ኣለዎ ጥቕሙ እንታይ እዩ ዝብል ነገር ክንርኢ ከለና ብልዕትኽን ንኸይደርቕ ናይ ባዕሉ ዝኾነ ጥቕሚ ኣለዎ እዚ እንታይ እዩ ራሕሲ ንዝፈጥር ሆርሞን ኣብ ናይ ደቂ ኣንስትዮ ሰውነት ዝርከብ ሆርሞን ኣሎ እዚ ሆርሞን እንታይ እዩ ራሕሲ ንኽፍጠር ኣብ ብልዕትኽን ከባቢ ራሕሲ ንኽፍጠር ጠቅሚ ሆርሞን እዩ ነዚ ሆርሞን እዚ ጻዕዳ ሽጉርቲ ስቲሙሌት ይገብሮ ወይ ከዓ የላዓሎ ስቲሙሌት ይገብሮ እዩ ስለዝኾነ ኣብ እዋን ርክብ ናይ በዓል ገዛኽን ብልዕቲ ብቐሊሉ እንዳኣተወን እንዳወፀን ዕግበት ክፈጥረልክን ዝሕግዝ ዓይነት ምግቢ እዩ ጻዕዳ ሽጉርቲ እንታይ እዩ ኣብ ደቂ ኣንስትዮ ዘለዎ ጥቕሚ ራሕሲ ኣብ ብልዕትኽን ከባቢ ራሕሲ ንኽፍጠር ዓብዪ ኣስተዋፅኦ ኣለዎ ራሕሲ ተፈጢሩሉ ኣብቲ ብልዕትኽን ከባቢ ማለት ምንም ዓይነት ናይ ሕማም ምልክት ከይተሰምዐክን ኣዕጋባይ ዝኾነ ጾታዊ ርክብ ንኽትፍጽማ ዝሕግዘክን እዩ እቲ ኻልኣይ ንረኽቦ ምግቢ ቀይሕ ሽጉርቲ እዩ ኣብ ናይ ደምና ዝውውር እቲ ወሳኒ ወይ ከዓ ብጣዕሚ ኣገዳሲ ፓርት ወይ ከዓ ኦርጋን ናይ ሰውነትና ልቢ እዩ ልብና ስርሑ
بنقحات نخسرح زحجزنا عينة مجبخة قيح شجرتي إيو خنا قيح شجرتي بزل علامة نتكم سبات نتايو لبنا بنقحات نايدمنا مزوار سرح سلز سرح عب سونتنا خا أخول زخون سرعات وزحلوا ناي دمنا مزوار قالوا مالت عبلعتنا خبابي أخول زخون ناي دم زور عبلعتنا خبابي قالوا مالتيو عبلعتنا خبابي سرعات وزحلوا ناي دمنا زور انت هاليو بلعتنا نخلعلن ننوح جزء داويلو نخصنحن زحجزو እዩ ማለት እዩ ሳይ ንረኽቦ ምግቢ ኣራንሺ እዩ ኣራንሺ ኣብ ውሽጡ ቫይታሚን ሲ ኣለዎ ቫይታሚን ሲ ምስ ብልዕትና እንታይ እዩ ዘራኽቦ ዝብል ነገር ክንርኢ ተለና ቫይታሚን ሲ ኣብ ውሽጡ ናይትሪክ ኦክሳይድ ስለ ዘለዎ ኣብ ልብና ዝምንጨው ደም መተሓላለፊኡ ብኣርተሪ ገይሩ ስለ ዝሓልፍ እዚ ናይትሪክ ኦክሳይድ ንኣርተሪና ሪላክስ ብምግባር بزح زبالة دم نخنقساس يحجز يو ስለዝኾነ بزح زبالة دم ኣብ ብልዕትና ከባቢ እንተሃልዩ ኣቀዲመ ከም ዝገለጽክዎ ብልዕትና ንውሕ ንዝበለ ግዜ ደው ኢሉ ንኽጸንሕን ይሕግዞ እዩ ማለት እዩ ምስ ኣራንሺ ተመሳሳሊ ጥቕሚ ዘለዎ ዓይነት ምግቢ ክንርኢ ተለና እንረኽቦ ጉዕ እዩ ጉዕ እውን ተመሳሳሊ ዓይነት ጥቕሚ ዘለዎ ኣርተሪ ሪላክስ ንኽኸውን بزح زبالة دم نخنقساس يحجز بزح زبالة دم ኣብ ሰውነትና ተንቀሳቂሰሉ ማለት ናብ ብልዕትና እውን እኹል ዓይነት ናይ ደም መጠን ይበጽሐሉ ማለት እዩ ኣብ ብልዕትና እኹል ናይ ደም መጠን በጽሐሉ ማለት ኣቀዲመ ከም ዝገለጽኩልኩም ብልዕትኩም ንኽልዓልን ንውሕ ንዝበለ ግዜ ንኽጸንሕ ይሕግዘና እዩ ማለት እዩ ስለዝኾነ እዘን ቀዲመ ዝገለጽክወን ዓይነት ምግብታት ጻዕዳ ሽጉርቲ ቀይሕ ሽጉርቲ ኣራንሺ ከምኡውን ጉዕ ዛመሰሉ ምግብታት ምጥቃም ወይ ከዓ ኣብ ናይ ዕለታዊ ናይ ምግቢ ፕሮግራምና ዘይምፍላይ ኣጋባይ ንዝኾነ ጾታዊ ርክብ ክንፍጽም ዝሕግዙና ምግብታት ስለዝኾኑ ኣብ ዕለታዊ ናይ ምግቢ ወይ ከዓ ናይ መጋገባ ፕሮግራምና ክንፈልዮም ዘይግቡና ዓይነት ምግብታት እዮም ናይ ሎማዓንቲ መደበይ እነዚ ይመስል ነይሩ ሓሳብ ርእይትኹም ብኮሜንት ሴክሽን ግለጹለይ ሰላምን ጥዕናን ንኹላትና يغني لي